ተኸታተልትና፣ ከምዚ ትዕዘብዎ ዘለኹም ኣብ ቀጽሪ ኤክስፖ ዘሎ ትሕዝቶታት እናተዓዘብና ኢና ዘለውና ትሕዝቶታት ነቕርበልኩም ዘለና። ፈላሚት ትሕዝቶና መደብ ቆላሕታ እያ ክትከውን። ናይ ሎሚ ቆላሕታና ካብ ኣስመራ ንደቡብ ገጻ እያ ተንቀሳቒሳ ዘላ። ኣብ መስመር ደቀምሓረ ዓዲ ቀይሕ ንዝስራሕ ዘሎ ጽርግያ ዝሰርሑ ዘለዉ ኣባላት ሓይልታት ምክልኻል ኣብ ወጻኢ ዝቕመጡ ኤርትራውያን ፍሉይ ናይ ምሳሕ እንግዶት ገይሮምሎም ነይሮም። ነቲ ትሕዝቶ እያ መደብ ቆላሕታና ተኸታቲላቶ ዘላ፣ ብሓባር ንከታተል። ሌላ ምስ ደንበ ዲያስፖራ ሳዋን ቅዱስ ዓላምኣን። ብልብን ኣእምሮን ሃገር ኢልኩም ዘምር። ሃገር በሉ፣ ሃገር በሉ፣ ሃገር በሉ፣ ሃገር ኢልኩም ስጋ ሰዓ። ኣብ ዝተፈላለያ ሃገራት ዓለም እዮም ዝነብሩ። ኤርትራውያን ተቐማጦ ሮማ፣ ማላዊ፣ ኣሜሪካ፣ ሆላንድ፣ ሚላኖ፣ ስዊድን፣ ካናዳ፣ ሎንደን፣ ጀርመን፣ ስዑድ ዓረብያ፣ ኢንግላንድ፣ ጀኔቫን ካልኦት ሃገራትን። እዛ ሕጂ ኣብ ዑደታ ብደንበ ዲያስፖራ ሳዋ ተሰይማ ዘላ ማሕበር፣ ኣብ ጽምብል ኤቤልዮ ሳዋ እዮም ተራኺቦም ተፋሊጦም። ንኸይፈላለዩ ምእንቲ ኸኣ ብሓደ ክቕንዩ መሪጾም። ንሳዋ ክነቕሉ ምስ ተበገሱ፣ ኣብ ሓንቲ ኣውቶቡስ እዮም ተጠርኒፎም ከይዶም። ኣብኣ ኣብታ ኣውቶቡስ ድማ ሓድሕዶም ተላልዮም፣ ብቕጽበት ድማ ምትእስሳሮም ተንጸባሪቑ። ወዶም ጓሎም፣ ሰብኣዮም ሰበይቶም ከም ሓደ ኣካል ንሓደ ዕላማ። ሳዋ ምስ በጽሑ፣ ኣብ ሳዋ ካልእ ዝተፈልየ ኩነታት እዩ ጸኒሕና ይብሉ። ኣብ ሓሳቦም ካልእ ምስሊ፣ ኣብ ባይታ ሳዋ ድማ ካልእ ስእሊ። ሳዋ መዓስከር ድያ ከተማ፣ ከተማ ድያ ሃገር? ሓደ ዓይነት ጎደና፣ ሓደ ዓይነት ህንጻ፣ ሓደ ዓይነት ሰብ፣ ሓደ ዓይነት ኣከዳድና፣ ሓደ ዓይነት ኣሳጉማ። ጉዳም ትርኢት። ንህንጡይነትናን ሓበራዊ ጉዕዞናን መሊሱ ስለ ዘራጎደልና፣ ሓድሕድና ንኸይንፈላለ ሽዑ ንሽዑ ቃል ተኣታቲና። ሓደ ደንበ ክንምስርት ከኣ ወሲንና ይብሉ ማሕበር ዲያስፖራ ሳዋ። ብድሕሪ እዚ ጉዕዞኦም ነስመራ ምስ ኮነ፣ ኣብ ኣስመራ እውን ከም ቃሎም መሰረት ኣብ ሓደ ሓሳብ ተጠርኒፎም ሓሳቦም ክትግብሩ ናብ ግብሪ ነቒሎም። ደማ ከይፈሪ ኣብ ደም ዝወዓለ፣ ክብሪ ዝዓለም ቶባ ዝበለ፣ ክብሪ ሃገሩ ዘቐደመ። በዚ መሰረት ድማ ነቲ ኣብ ሳዋ ዘንቀልዎ ምብጻሕ ናብ ዝተፈላለየ ቦታታት ዝብል ቅዱስ ሓሳብ ኣብ ግብሪ ብምውዓል፣ ወዓል ሕደር ብዘይብሉ ናብ ግብራዊ ሓሳብ ንምእታው ነቒሎም። ንቕልኦም ከም ቃሎም መሰረት ምብጻሕ ሓደ ናብ ግንባራት፣ ማለት ናብ ታሪኻዊ ቦታታት፣ ድፋዓት፣ ምብጻሕ ናብ መዓስከር ሓርበኛታት ስንኩላን ኲናት፣ ምብጻሕ ናብ ናይ ተፈጥሮ ስንኩላን ዜጋታት፣ ወለንታዊ ልግሲ ደም ኣብ ምሃብን ምብጻሕ ናብ ወፍርታት ወፍሪ ዋርሳይ ይከኣሎን ካልእን። መቐጸልታ ናይቲ ኣብ ሃገር ዝካየድ ዘሎ ህንጸት ክንርኢ ኢልኪ ኢኺ ነዚ ብግብሪ ኣብዚ ሃገራዊ ኣገልግሎት ዝሳተፍ ዘሎ ክትርኢ መጺኺ። ስለዚ ከመይ ጸኒሕኪ? ሞራል ናይቲ ሓፈሻዊ ናይቲ ስራሕ ዘሎ ስራሕን ሞራል ናይቲ ሃገራዊ ኣገልግሎትን እንታይ ይመስል? እወ፣ ብጣዕሚ ተቐዳምነት ንኣሕዋትና እንዲና ክንርኢ መጺና። ዋርሳይ ይከኣሎ። ካልኣይ ነገር ከኣኒ እቲ ህንጻ ከኣ ርኢናዮ፣ ብጣዕሚ ዘሐጉስን ዘሕብንን ርእስና ሓፍ ነብልን ብዋርሳይ ይከኣሎ ብጣዕሚ ሓጎሰይ ክገልጾስ ኣይክእልን እየ። እቲ ህንጻ ዝተገበረ በዞም ብጾትና ሓለፍቲ እንዳረአና መጺና፣ ብጣዕሚ ተሓጒስና ኢና። ብጣዕሚ ሓጎስናሲ መወዳእታ ይብሉን። ብጣዕሚ ናይ ብሓቂ ከምዚ ኢልና ምሕዋስና ምስ ኣሕዋትናስ ተስፋ ዘለና ምዃንናስ ፈሊጥና። ኣቐዲሞም ምርኣይ ምእማን እዩ እንዳበሉ እቶም ኣጋይሽ ይገልጹ ነይሮም። ስለዚ ሰማዒት እዝንን ረኣይት ዓይንን ከመይ ገሊጽክየን? እወ፣ እንታይ መሲልካ፣ ብማዕዶ ብዙሕ እንዲኻ ትዛረብ፣ ዓይንኻ ምስ ረኣኻ ምስ መላኣልካ ከኣኒ ብጣዕሚ እቲ ልቢ ሕጎስ፣ ኩሉ ኩነታት ብጣዕሚ ሕጒስና። መቸም ኣሕዋትና ምርኣይና ከኣ ብዝያዳ እቲ ህንጻ ከኣ ጽቡቕ ከም ዝኸይድ ዘሎ ብዋርሳይ ይከኣሎ ከኣ ብጣዕሚ ንሕጎስ። ሕራይ፣ መጀመርያ ሽምኪ ክትገልጽልና፣ ካበይ ሃገር ኢኺ ተጓዒዝኪ መጺኺ? እቲ ጠቕላላ ዕላማ መምጺእኹም ኣብዚ ቦታ እዚ እውን እንታይ ይመስል? ብሓፈሽኡ እውን ናብ ሳዋ ጉዕዞ ኢኹም ቀኒኹም። ስለዚ እቲ ኣብ ሳዋ ዝገበርኩሞ ሓሳብ ብግብሪ ሎመዓልቲ ኣብዚ ኣሰኒኹም መጺኹም ኣለኹም፣ ተጓዒዝኩም ምስ ሰራዊት ምክልኻልን ልምዓትን ብዓይንና ንኽንሪኦ ዝብል ሓሳብ ኢኹም ሒዝኩም መጺኹም። ስለዚ እቲ ናይ ሳዋ ዝነበረ ኩነታትኩም፣ ሓሳባትኩም እንታይ ይመስል ነይሩ እስኪ ግለጽልና። መጀመርያ ሽመይ ምጽላል ወልዱ ይበሃል። ካብ ስዊዘርላንድ እየ መጽየ፣ ጀነቫ። መምጺእና ከም ኩሉ ዓመት ዕርፍቲ ኢልና መጺእና ማለት እዩ። ደቅና ትምህርቲ ምስ ዓጸዉ፣ ሕጂ ናይ ሳዋ መበል 25 ዓመት ምስ ጸናሓና ኸኣ ፌስታ ክነሕልፍ ንሳዋ ኬድና። ኩሉ ዜርናዮ ስጋዕ ዲጋ ከርከበት ኬድና። ብጣዕሚ ማለት ኣነ ንዓይ ንመጀመርያ ግዜ እዩ ከይደ። ግን ብጣዕሚ መግለጺ ከማን ኢኻ ትስእነሉ። እቲ ምዕባለ ዋላ ከምቲ ዝበሃል ክትሰምዖ ከለኻስ ብዓይንና ምስ ረኣናዮ ብጣዕሚ ኣነ ተደኒቐ ማለት እዩ። ካብኡ ቀጺልና ድሕሪ ሓሙሽተ መዓልቲ ምስ ተመለስና ካብ ሳዋ ናይ ሰለስተ መዓልቲ ዑደት ጌርና፣ ብዓዲ ሃሎ ጌርና፣ እንታይ ዝበሃል እዚ ከብቲ ዘለዎ ሓልሓለ ጌርና፣ ኣብ ሓልሓለ ቆሪስና፣ ከምኡ ንመንደፈራ ቀጺልና፣ ኣብ መንደፈራ ቁሩብ ኣዕሪፍና ንዓዲ በጊዖ ኬድና። ኣብ ዓዲ በጊዖ ከኣኒ ኩሉ እቲ ተኣምር ኣብኡ ደሎስ ርኢናዮ ብኣካል ማለት እዩ። ብጣዕሚ ከኣ መግለጺ ዘይንረኽበሉ ግዜታት ነይሩ። ካብኡ ቀጺልና ንገርገራ ኬድና፣ ካብ ገርገራ ደቀምሓረ፣ ካብ ደቀምሓረ ኩሉ ርኢና ከኣ ንባጽዕ ኬድና፣ ብባጽዕ ጌርና ከኣ ኣስመራ ኣቲና። ድሕሪ ክልተ መዓልቲ ከኣ ሎም መዓልቲ ኣብዚ መጺና፣ ካብ ንግሆ እዚ ኩሉ ጽርግያ ዝሰርሕዎ ዘለዉ እንዳርኤና መጺና። መግለጺ ይረኽበሉን እየ ኣነ። ናይ ብሓቂ ኤርትራስ ኣፍርያ እየ ድብል። ኣነ ብጣዕሚ ብወገነይ ሕጉስቲ እየ፣ ሕብንቲ እየ፣ ብኣሕዋተይ፣ በያታተይ፣ ብደቀይ ናይ ብሓቂ እየ ተሓቢነ። ነዚ ንምርኣየ ከኣ ዕድለኛ እየ ዝብል። ኣባላት ማሕበር ደንበ ዲያስፖራ ሳዋ ድሕሪ እዚ ዝተጠቕሰ ቅዱስ ሓሳብ ምትግባሮም ናብ ካልእ ናይ መገሻ ዕማሞም እዮም ክትግብሩ ወሲኖም። መገሻ ንጥፈታት ወፍሪ ዋርሳይ ይከኣሎ ንምዕዛብ። ተጠርኒፎም ኣስመራ ደቀምሓረ፣ ደቀምሓረ ሰገነይቲ፣ ሰገነይቲ ድግሳ፣ ድግሳ ማይ ሰራው ዝብል ነይሩ ንቕልኦም። 14 ሰነ 2019 ኣብ ሜዳ ባሕቲ መስከረም እዮም ተኣኻኺቦም ነቒሎም። ጥሉልን ፍሱህን ክራማት ሎም ዓመት እንዳኣስተማቐሩ ድማ ገስጊሶም። ኣብ ነፍሲ ወከፍ ጉዕዞኦም ናይ ነፍሲ ወከፍ ሓሳቦም ኣብ ሓደ ሓሳብ እዩ ዝውህለል ነይሩ። ሓሳቦም ተዋሃሊሉ ድማ ኣብ ሓደ ይጥርነብ። ብተመሳሳሊ ኣብ ናይ ሳዋ ጉዕዞኦም ከምዚ ዓይነት ውህደት እዩ ነይርዎም። ውህደት ማይን ጸባን መቸም እቲ ካልእ ጽባቐ ናይ ህይወት እዩ እንዳበልና ካልእ ጽባቐ ድማ ሎሚ ንርኢ ኣለና። ምስጢር ውህደት ኤርትራዊ እንታይ እዩ? ብዝኾነ ድሕሪ ጉዕዞና ንዛረበሉ ኣርእስቲ እዩ። ጉዕዞ ድግሳ ማይ ሰራው ግን እንዳቐጸለ እዩ። ምስጋር ተርሒው እውይ ብምቾት ዘማሙ ታታ ኣቢሉ ወስካ ወዘብረብርብ ኣእላፍ ሽሻይ ቅድሚኡ እናሃለወ ሕድሪ ክፍጽም ኣብ ሕሰም ዝተለለወ ነዚያ ትፈልጥ እዛ ሃገር፣ ነዚያ ትፈልጥ እዛ ሃገር፣ ነዚያ ትፈልጥ እዛ ሃገር፣ ነዚያ ትፈልጥ እዛ ሃገር። ደማ ከይጸሪ ኣብ ደም ዝወዓለ ክብሪ እዛ ዓለም ቶባ ዝበለ ክብሪ ሃገሩ ዘቐደመ ዓይነ ብርኩ ዝሰኣነ ዝመኸነ ወለዱ ዝራሕርሐ ብዘይ መብረ። እዚ ሃገር ሃገር ዓባይ ድላዩ ዝመተለያ ትፈልጥ ንናታ ድላይ ካብ ትማል ክሳብ ሎሚ ነብሱ ከይፈቐደ። ንግሆ ሰዓት 7:30 ካብ ሜዳ ባሕቲ መስከረም ዝተበገሰ ጉዕዞ ደንበ ዲያስፖራ ሳዋ ናብቲ ቀንዲ ሸቶ ቅድሚ ምብጻሕ ብኣዘዝቲ ሰራዊት ሓይልታት ምክልኻል ኤርትራ እንዳተሰነየት ምስ ነብሲ ወከፍ ዕማማት ህንጸት ሃገር እንዳተላለየት እያ ናብቲ ቀንዲ መዕረፊ ቦታኣ ዝበጽሐት። እዛ ማሕበር ከም መቐጸልታ ኣብ ኣስመራ ክትገብሮ ዝቐነየት ናይ ምብጽጻሕ ቅዱስ መንፈስ ንምቕጻል እያ ናብ ሰራዊት ህንጸት ሃገር ንምብጻሕ ንቑላኣ ብሓጎስን ህንጡይነትን ብዝመልኦ መንፈስን ትግስግስ ዘላ። ደንበ ዲያስፖራ ሳዋ። ኣነ ዝመኸነ ወለዱ ዝራሕርሐ ብዘይ መብረ። እዚ ሃገር ሃገር ዓባይ ድላዩ ዝቐተለያ ትፈልጥ ንናታ ድላይ ካብ ትማል ክሳብ ሎሚ ነብሱ ከይፈቐደ ዝባኑን ዕርቃን ከብዱ ንጥሜት ዝፈረደ ነዚ እያ ትፈልጥ እዛ ሃገር፣ ነዚ እያ ትፈልጥ እዛ ሃገር፣ ነዚ እያ ትፈልጥ እዛ ሃገር፣ ነዚ እያ ትፈልጥ እዛ ሃገር። ኣለና ዓድና ቅጥኒ ተቐይርና ናብ ቁሪ ናብ ዛሕሊ መዓለማና ፍሉይ ንኾነ ክልእሲ ኣለና ዓድና። ማይ ሰራው ምስ በጽሐት ከም ህንጡይነታ ምስ ሰራዊት ህንጸት ሃገር እያ ፊት ንፊት ተራኺባ። ክፍለ ሰራዊት 17 ድማ ብውዕዉዕ መንፈስ ተቐቢልዋ። ኤረይ ዓደይ ኤረይ። እምበኣርከስ ንሕና ኣብዚ ኣብ ሰፈር ጀጋኑ፣ ዋርሳይ ይከኣሎ፣ ገዲም ተጋዳላይ፣ ኮታስ ኩሉ ኤርትራዊ፣ ኣስፔኮ፣ ኩልኹም ኣብዚ ትሳተፉ ዘለኹም፣ ምሳኹም መጺና ኣብዚ ምውዓልና ንዓና ዓቢ ጸጋን ዓቢ ሓይልን ሒዝና ኢና ንኸይድ ዘለና። ምኽንያቱ ከምዚ ሕጂ ክበሃል ዝጸንሐ ምርኣይ ምእማን እዩ። ርኢና ኣሚንና፣ ነቶም ዘይረኣዩ ከኣኒ ብዓቕምና ክንገልጽ ኢና። ኣብዚ መጺና ዘለና ካብ ዝተፈላለየ ሃገራት ኢና፣ ግን ኣነ እቲ ዘረባ ኩሉ ከይውድኦ፣ እዞም ሽማግለ ብጾተይ ከኣ መታን ክዛረቡ፣ ንዕኦም ክሓድጎም እየ። ኣነ ግን ሉላ ኪዳነ እበሃል፣ ጋዜጠኛ ሽወደን ቲቪ ራህዋና። እንቋዕ ደሓን ጸናሕኩምና። እቲ ዘሐጉስን ደስ ዝብለካንሲ፣ ኣክንዲ ሕቖን ከብዲ ኮንካ ትነብር፣ ኣእዳውን ገጽን ኮንካ ከምዚ ኢልካ ክትርኢ ከለኻ፣ ከምቲ ሓፍትና ዝበለቶ፣ ወትሩ ናይ ኤርትራዊ ጭርሖን ምርኣይ ምእማን እዩ። ነዚ ብኽንደይ ቅያታት፣ ብኽንደይ ኣስተምህሮን ብኽንደይ ዲግሪታትን ማስተርስን፣ ፕሮፌሰር ተቖሪጹ ተባሂሉ ዝህነጽ ነበረ ናይ ጥልያን ስርሒት፣ ብኤርትራዊ ግን በቲ ዘይከኣሎ ነገር የለን፣ ክኸውን ድማ ዘይክእል ነገር የብልን፣ ኩሉስ እከኣሎ እዩ ንኤርትራዊ ዝብል፣ ነዚ ኩሉ ጎቦታት እዚ ጠሓሒስኩም ኣፍሪስኩም፣ ናይ 40 50 ቢንቶታት ብፍቕዲ ሸውዓተ በጻብዕ ዝቑጸር ክትገብሮ ምኽኣልኩም ናይ ብሓቂ ዘሐብን እዩ። ነዚ ስራሕ እዚ ክንርኢ ምብቃዕና ድማ ብጣዕሚ ሕቡናት ኢና። ንሕና ኩልና ካብ ደገ ዝመጻና ኢና፣ ግን መጺና ኣክንዲ ስድራ ቤትና ጥራሕ ርኢና ንኸይድ፣ ነቶም ነዚ ስርሒት እዚ፣ እዚ ቅርጻ እዚ ምናልባት ንዓኻትኩም ብዙሕ ስምዒት ዘይህበኩም ክኽእል ይኸውን እዩ። ንደቅኹምን ደቂ ደቅኹምን ደቂ ደቅናን ግን ኣለም ዘልኣለም ከምዚ ጥልያን ዝሰርሖ ንብሎ ዘለና፣ እዚ ዋርሳይ ይከኣሎ ዝሰርሖ እንዳበለ ድማ ክዝከር ክነብር እዩ። እዚ ትሕቲ ቅርጻር እዚ ኣነ ንስኹም ሒዝናዮ ንኸይድ ኣይኮናን፣ ንደቅናን ደቂ ደቅናን እዩ። እንኳዕ ደሓን ጸናሕኩም። ከምዚ ብጾተይ ክገልጽዎ ዝጸንሑ፣ ካብ ዝተፈላለያ ሃገራት ዝመጻና ኢና። ንሕና ኣሕዋትኩም ኤርትራውያን ማለት እዩ። ፈለማ ክብሎ ዝደሊ እንታይ እዩ? ምስጋና እዩ። እቲ ምስጋና ኸኣ ንመን እዩ? ንዓኻትኩም። ሃገር ብምሉእታ ካብ ባርነት ኣውፂኹም ኣብ ናፅነት ዘብፃሕኹምና ንስኻትኩም ኢኹም። ቀፂልኩም ድማ ካብ ወራር ሃገር ዘድሓንኩማ፣ ሃገር ዘውሓስኩም ንስኻትኩም ኢኹም። እዚ ከይሓልፍ ድማ ገና ኣብ ሃገር ህንፃ ተዋፊርኩም ለይትን መዓልትን ብዘይ ዕረፍቲ ትሰርሑ ዘለኹም ንስኻትኩም ኢኹም። ደንበ ዲያስፖራ ሳዋ ናብዚ ዝተጠቕሰ ቦታታት ወለንታዊ ምብጽጻሕ እያ ትፍጽም ዘላ። እዚ ቅዱስ ወለንታዊ ምብጽጻሕ እዚ ድማ መርኣያ ባህልን ክብርታትን ህዝቢ ኤርትራ ከም ምዃኑ መጠን እያ ተንጸባርቖ ዘላ። እዞም ኣባላት ደንበ ዲያስፖራ ሳዋ ብዝብል ስያመ ተሰይሞም ባህሊ ምብጽጻሕ ዝፍጽሙ ዘለዉ ኤርትራውያን ዜጋታት ካብ ዝተፈላለያ ሃገራት ዓለም ተኣኻኺቦም እዮም በብውልቆም ገንዘብ ብምውጻእ ነዚ ቅዱስ ሓሳብ እዚ ኣንቂሎም። እዚ ሕልናዊ ግዴትኦም ጥራሕ ዘይኮነ ግን ኤርትራዊ ሓላፍነቶም ድማ ንምትግባር ከም ዝኾነ እዮም ዝገልጹ። ሕራይ፣ መጀመርያ ሽምካ ክትገልጸልና፣ ካበይ ኢኻ ተጓዒዝካ መጺኻ፣ ካበይ ሃገር? ኣነ ካብ ካናዳ እየ መጺአ። ሙሴ ፍስሃየ ንርኣዮ በሃል። ኣብ ሳዋ ኔርና ናይ ብሮራዊ 25 ዓመት ንምብዓል ኣብኡ ኔርና። ድማ እቲ ጽቡቕ ዓቢ ነገር ድማ ናይ መጀመርታ ግዜ እዩ ኣብዚ ናብ ኤርትራ ክመጽእ ከለኹ። ሶ እዚ ብምርኣየይ ብጣዕሚ ተሓጒሰ ኣለኹ። ኤርትራ ብማዕዶ ክትሪኣን ሕጂ ኣብ ባይታ ኣብ ግብሪ መጺኻ ምስ ረኣኻዮ እቲ ኩነታት ለንቅነ ዝቐነኻዮን ብግብሪ ክትሪኦ ከለኻ እውን እንታይ ተሰሚዕካ? ከመይ ክትገልጾ? ኣነ ብሓቂ ንዛረብ ኮይንና፣ ቅድሚ ሕጂ ብከምዚ ዓይነት ነገር ያው ካብ ትሰምዖ ነገርሲ ብዙሕ ጸገም ዘሎ፣ ብዙሕ ነገር፣ ብዙሕ ሕማቕ ነገር ይዝረብ ነይሩ ካብ ንሰምዖ። ብዓይኒ መጺኻ ግን ክትሪኦ ከለኻ፣ ብታሪክ ክትሰምዖ ከለኻን ብጣዕሚ ዝተፈላለየ ነገር ኣለዎ። ሶ ኣነ ዘይረኣየ ሰብ ከማን መጺኡ ክርእይ ኣነ ይዕድሞ ማለት እዩ። ናይ ብሓቂ ተሓጒሰ ኣለኹ። መጀመርያ ዮሃንስ ተወልደመድህን ወልደጋብር ይበሃል፣ ካብ USA ሚሽጋን እየ መጽየ። ኣብዚ ምምጻና መጀመርያ ግዜ ን25 ኢዮቤልዮ ናይ ሳዋ ኢና መጺና። ኣነ እኳ ምጽእ ምስ በልኩ the next day፣ ድሕሪኡ ንሳዋ ወሪደ ምስ ወደይ ማለት እዩ። ኣብኡ ከኣኒ ናይ ብሓቂ ቁሩብ እኳ ንጽበዮ ዝነበርና ምዕባለ እዩ፣ ግን ቁሩብ ካብቲ ዝተጸበናዮ ሕልፍ ኢሉ ጸኒሕና። ካብ ሳዋ ወሪድና ሽዱሽተ ባሳት ኢና ወሪድና ተጠርኒፍና። እቲ ጥርናፈ ብጣዕሚ ጽቡቕን ጽፉፍን ነይሩ። ብዘይ ሓደ ጎደሎ ከኣ ንሳዋ ወሪድና። ካብ ሳዋ ንከርከበት ኢና ከድና። ኣብ ከርከበት እኹል መግለጺ ተዋሂብና። ካብኡ ቀጺልና ንሕርሻ ናይ ከርከበት ከድና ማለት እዩ። ኣብቲ ጡጥ ውዒልና። ኣብኡ ጽቡቕ ገይሮም ተቐቢሎምና። ካብኡ ንሳዋ ኢና ተመሊስና። ካብ ሳዋ እውን ኣብ ሳዋ ቁጽሪ 6 ከምታ ብጸይትና ዝበለቶ ኣብ ቁጽሪ 6 ዝነበረት ባስ ነዚ ሕጂ ዘሎናዮ ሃዋሁ ኣንቂሎሞ ማለት እዩ። ኣብኡ ዝነበረ ከማን ዘይሰምዐ ኮይኑ እምበር ብኹሉ መጸ ነይሩ። ኣብዚ መምጽኢና ብኸምዚኣ ነቒላ ብጣዕሚ ድማ ተሓጒስና። ካብ ክንርእዮ ተጸቤና ንላዕሊ ጸኒሕና። ዓዲ በጊዖ እውን ኬድና ነርና ኢና። እዚ ብዝያዳ እዚ ህንጻ እዚ ዝህነጽ ዘሎ ግን በዚ ዋርሳይ ይከኣሎ ናይ ብሓቂ፣ ናይ ብሓቂ ካብ ዓቕምና ንላዕሊ እዩ ክንገልጾ እሞ፣ ሕጂ፣ ብድሕሪ ሕጂ ከኣኒ ንዝመጽእ ብኸምዚ ሃዋሁ መጺእና ምስኦም ከምዚ ነውዕል ግበረና። ብጣዕሚ ተሓጒስና ኢና። ኣጆኹም ኣጆና ንብል። ዓደይ። ኣብቲ ጸበባኺ፣ ኣብቲ ጭንቅምኪ፣ ክሳድ ጽዖት ገይሩ እናወደቖ ዘንጊ። ዒና ደው ዝበልና፣ ተቐይርና ሓጺን፣ ዓነው ዘበልናዮ ሽግር ንኸኽትም። ኩሉ ንኹነልኪ ከም ኢደ እግርኺ፣ ፍጥነትኪ ክውስኽ ናህሪ ሕምባብኺ። ንሕና ክራማትኪ ቀውዒኺ ኣየትኪ፣ ንፋስ ተቐይርና። ንኣባላት ክፍለ ሰራዊት 17 እውን ብኣጋጣሚ ምብጻሕ እዞም ኣብ ወጻኢ ዝነብሩ ኤርትራውያን ኣሕዋቶም ዝተሰምዖም ሓጎስ ንኽገልጹልና ተወኪስናዮም ነይርና። ከምዚ ድማ ይብሉ። ካብ ዝተፈላለያ ሃገራት ዓለም መጺኦም እዮም ናብዚ ቦታ እዚ ምስ ሰራዊት ምክልኻልን ልምዓትን ነቲ ኣብ ሳዋ ዝረኣናዮ፣ ስልጠና ሃገራዊ ኣገልግሎት ኣብ ባይታን ኣብ ግብርን ክንዕዘብ ኢና መጺና ኢሎም ናብዚ ንዓኹም ንምብጻሕ እዮም መጺኦም እሞ ብምምጻእ ናይቲ ህዝቢ እንታይ ተሰሚዕካ? ብመጀመርያ ግን በቲ ሽምካን ኣሃዱኻን ክንጅምር ኢና። ሕራይ መጀመርያ፣ ክፍለ ሰራዊት 17 ኤፍሬም ተኽለ፣ እንቋዕ ብደሓን መጻኹም መጀመርያ ክንብል ንኽእል ማለት እዩ። ስለዚ ቀጺለ እቲ ንስኻትኩም ኣብዚ ምጻእኹም ካብ ደገ ንዓና ብጣዕሚ ሕጉሳት ኢና። ነቲ ዋርሳይ ይከኣሎ ወይ ድማ ነቲ ሰራዊት ናይ ምክልኻል ኤርትራ ከኣኒ ከምዚ ገይሩ ክበጻጻሕ ከሎ ወይ ድማ ከምዚ ገይሩ ክርኢ ከሎ ብጣዕሚ እቲ ሰራዊት ሞራል ገብር። እንደገና ከኣኒ እቲ ንስኻትኩም ኣብዚ መምጽኢኹም ዝፈለጥኩም ከኣ ብጣዕሚ ንዓና ሕጉሳት ኢና። እቲ ንዓና ክትርእዩ ኢልኩም መጀመርያ ብምምጻእኹም እቲ ኣብ ግብሪ ወይ ድማ እቲ ዝሰራሕናዮ ስራሕ ስራሕኹም ከኣ ዝሰራሕናዮ ከኣኒ ንዕኡ ክትርእዩ ኢሎም ምምጻእኹም ቅድሚ ኩሉ እዚ ሕጉሳት ኢና። ህዝቢ ኤርትራ ከኣ ብመሰረቱ ከኣኒ እቲ ሓያል ህዝቢ፣ ሓያል ኣብ ደገ ይኹን ዋላ ኣብ ውሽጢ ይኹን፣ እቲ ሓያል ህዝብን ሓያል ሰራዊት ንሕና ብረድዮ ይኹን ብዝተኾነ መስመርያታት ስለ ንከታተሎ፣ እቲ ህዝቢ ኣብ ደገን ኣብ ውሽጥን ዘሎ ኩሉ ሓደ ስለ ዝኾነ ነዚ ብጣዕሚ ሕጉሳት ኢና። እንደገና ከኣ ንሕና ሕጉሳት ኢና ክንብል ንኽእል ማለት እዩ። ህዝቢ ኤርትራ ካብ ዝተፈላለየ ኩርናዓት ናይ ዓለም ነቲ ኣብ ሳዋ ክንሪኦ ዝቐነና፣ ሳዋ ዘሰልጠነቶ፣ ሳዋ ዘፍረየቶ ሃገራዊ ኣገልግሎትን ወፍሪ ዋርሳይ ይከኣሎን ብግብሪ ብኣካል ክንዕዘብ፣ ናብ ዝተፈላለየ ቦታ ክንበጽሕ ኢና ብምባል ናብዚ ናይ ህንጸትን ልምዓትን ናይ ምስራሕ ጽርግያ ብፍላይ ክርኢ ኢሉ እቲ ህዝቢ መጺኡ ዘሎ። ስለዚ እቲ ኣብዚ ምጽናሕኩም፣ እቲ ህዝቢ ከኣ ናባኹም ዝገበሮ ምብጻሕን ከመይ ተሰሚዕኩም? ሕራይ ሽመይ ገብረሂወት የማነ እበሃል። ኣብዚ ክፍለ ሰራዊት 17 ይነጥፍ ማለት እዩ። ብዝኾነ ህዝቢ ኤርትራ ካብ መሰረታዊ ነገር መበገሲኡ እቲ ሰውራ እዩ ክብሎ እኽእል። ምኽንያቱ ዝጸንሐ እዩ። ንሕና ነቲ ህዝብንሲ ሓደ ሕቖን ከብድን ኢና ኢለ ክገልጾ እኽእል። ምኽንያቱ ኣብ ዝኾነ ግዜ ኣብ ዝጸንከረን ኣብ ዝራህወን ኩሉ ግዜ ተፈላሊና ኣይንፈልጥ ኢና። በዚ ናይ ሎማዓልቲ፣ ቲቪ ኤሪ ኮኑ ጋዜጠኛታት ምምጻኹም፣ ከምኡ እውን እዚኦም ካብ ደገ መጺኦም ንሃገሮም ዝላለዩ ዘለዉ እውን ብጣዕሚ ከይመስገንኩ ክሓልፍ ኣይክእልን እየ። ዝስምዓና ሓጎስን ክብርን ከኣ መግለጺ የብሉን ክብል እኽእል። መጀመርያ ስመይ ከሰተ ማረ፣ ክፍለ ሰራዊት 17 ሳልሳይ ብርጌድ እየ። ስለዚ ሕጂ በቲ መሰረት ሕቶኹም እቲ ትብሎ ዘለኻ፣ ንሕና ኤርትራውያን ኩሉ ግዜ፣ ልክዕ እቲ ሓደ ነቲ ሓደ፣ እቲ ሓደ ምስቲ ሓደ እንዳተመላላእና ስለ ንኸይድ፣ ኩልና እውን ነናትና ኣበርክቶ ስለ ነበርክት፣ እሞ ንስኹም ከኣ ካብቲ ዝለዓለ መንገዲ ካብ ዝተፈላለያ ሃገራት መጺኹም ንሃገር ምሉእ ክትዘውሩ፣ ንዓና እውን እቲ ኣበርክቶኦም፣ እቲ ረሃጾም፣ ንሕና እውን ካብ ብወረ ጥራሕ ንኾነሲ ብዓይና ርኢና ምእማን እዩ ዝበለጸ ኢልኩም፣ ነዚ ጻዕሪ እዚ፣ ነዚ ክትገብሩ ከለኹም ብጣዕሚ ንሕና ዝስምዓና ኣብ መንፈስና ዝለዓለ ሓይሊ እዩ ዘሎ ማለት እዩ። ኣነ ኣባል ዓዲ ሃሎ እየ። ኣብዚ ኸዓ ኣብዚ መስመር እዚ ኣብ ጽርግያ ምጽራግ እርከብ ኣለኹ ማለት እዩ። ልክዕ እዩ። እዞም ሰባት እዚኦም ከዓ ካብ ዝተፈላለየ ሃገር መጺኦም ሳዋ ከይዶም፣ ካብ ሳዋ እውን መጺኦም ኣብዚ ያለ ነዚ ብዓይኒ ምርኣይ ምዕጋብ ስለ ዝኾነ ነዚ ጉዳይ እዚ ክርእዩ ብምጾም ኣነ ብጣዕሚ ሕጉስ እየ። ኣነ ኦፕሬተር ምሕጹን ገብረእዝግኣብሄር እበሃል። ዝመጽእ ከለኹ ካብ ዓዲ ሃሎ እየ፣ ኣባል ዓዲ ሃሎ ማለት እየ። ኣብዚ መምጽኢና ካብ ዓዲ ሃሎ ምስዞም ኣስቢኮ ተጠርኒፍና ንሰርሕ ኣለና። ኣብዚ፣ እዚ ትሪኦ ዘለኻ ስራሕ ብጣዕሚ ጽቡቕ እዩ። ብውዕዉዕ መንፈስ እዩ ተታሒዙ ዘሎ። ኩሉ ኣካይዳና ዋላ እቲ ስራሕና ናይ ብሓቂ ጽቡቕ ውህደት ስለ ዘለዎ ኣብዚ ክንበጽሕ ክኢልና ማለት እዩ። ደስ ዝብል እዩ። ካብ ዝተፈላለየ ዓለም መጺኡ ንዓና ክርኢ፣ ክሕጉስ፣ ምዞም ኣስቤኮ ዓዲ ሃሎ ኣብዚ እውን ኣሕዋትና ሰራዊት ኣለዉ። ተሓባቢሮም ንኩላህና ምሳሕ ዕንጉረት ምግባሮም ደስ ዘብል እዩ። ብጣዕሚ ተሓጒስና፣ ካብዚ ንላዕሊ ሓጎስ የለን። ነዚ ንሰርሖ ዘለና ክትሪኡ መጺኹም፣ ምሳና ውዒልኩም፣ ምሳሕ ግብጃ ጌርኩምልና፣ ካብዚ ዝዓቢ ጸጋ የለን። ናይ ብሓቂ ተሓጒስና ኢና። ኣለናልኪ፣ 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 ኣለናልኪ። ከም ሰማይ ምድርን ንሕና ምሳኺ። ኣብ መወዳእታ፣ ደንበ ዲያስፖራ ሳዋ፣ በዚ ከይተሓጸርና፣ ገና ክሳዕ ዘለና ንባህሊ ምብጽጻሕና ክንቅጽሎ ኢና ብምባል ቃል ድሕሪ ምእታው እዮም፣ ኣብ ሰዓታት ድሕሪ ቀትሪ ካብ ማይ ሰራው ናብ ኣስመራ ዝተበገሱ። ኣባላት ክፍለ ሰራዊት 17 ድማ ድሕሪ ድሙቕ ኣቀባብላ፣ ድሙቕ ኣፈናንዋ ገይሮምሎም። በጻሕትን ተበጻሕትን ድማ ብምድንናቕ ተፈላልዮም። ብሓፈሻ ሎም መዓልቲ ዝወዓልናዮ፣ ገለ ክፋሉ ሓሲብናዮ ንኸውን ንኽእል። ዝበዝሕ ግን ጽቡቕ ውዒልና። ብዝለዓለ ኸኣ ዝምስገን መዓልቲ እዩ። ብፍላይ ኣጋይሽ፣ ድኻምኩም ከይጸብጸብኩም፣ ኩሉ ኮለል ክትብሉ ኣርፊድኩም። እንደገና ሓጂ ነዚ ሰራዊትና ኣብ ምስዕሳዕ፣ ኣብ ምዝንጋዕ፣ ኣብ ምሱሑን ቁርሱን ኣትሒዝካ ስጋብ ኩሎም ዓይነት ምዝንጋዓት ዝገበርኩሞን ዝገበርኩኖን ብጣዕሚ ምስጋናና ወሰን የብሉን። ስለዚ የቐንየልና፣ የቐንየልና፣ የቐንየልና። ዓወት ንሓፋሽ፣ ዘኽሪ ንኹሎም ሰማእታትና። ኣነ ብወገነይ እኳ ብታሕጓስ ዝኣክል፣ በቃ ክዛረብ ኣይክእልን እየ ሕጂ፣ ምኽንያቱ ናይ ብሓቂ ትረፊ ትረፊ መጺኒ እዚ። ምኽንያቱ ፍቕሪ ናይ ሰራዊት፣ ፍቕሪ ናይ ሃገርና ኣይወጽን እዩ። ዋዛ ይመስለኩም እምበር፣ ናይ ብሓቂ ፍቕሪ ናይ ሃገርካን ናይ ኣሕዋትካን ናይ ደቂ ዓድኻን ኣይርከብን እዩ። ስለዚ ኣነ ክብል ዝደሊ ብዚ ሎማዓንቲ ብጣዕሚ ተሓጒስና ኢና። ልዕሊ ኩሉ ከኣኒ ካብቲ ኣገላልጻ ኣብ መንገዲ ክንመጽእ ከለና ዝገለጹልና፣ እቲ ህዝቢ ኣብዚ ከባቢ ዘሎ ምስ ሰራዊት ኢድን ጓንትን ኮይኑ ይሰርሕ ከም ዘሎ፣ ፍቕርን ስኒትን ከም ዘሎ ምስ ገለጹልና፣ ባዕሉ እቲ ሃዋሁ ከኣ ሕጂ ምስ ረኣናዮ ከኣ ኣብ ገጽኩም ኣንቢብናዮ ማለት እዩ። ስለዚ ኣይፈላልየና፣ ኣብ ድመጽእ ድማኒ I hope ገለ ፕሮጀክት ጌርና ምሳኹም ዘራኽብ ክንመጽእ ተስፋ ይገብር። ዓወት ንሓፋሽ። ኣለናልኪ። ከም ሰማይን ምድርን ንሕና ምሳኺ፣ ብኺዳን ንኸውን ትኾንና ወጽሓይና ንሕና ንዓኺ፣ ድባብ ክንኸውን ከም ሰማይን ምድርን ንሕና ምሳኺ፣ ብኺዳን ንኸውን ትኾንና ወጽሓይና ንሕና ንዓኺ፣ ድባብ ክንኸውን ንሕና ንዓኺ፣ ድባብ ክንኸውን ንሕና ንዓኺ፣ ድባብ ክንኸውን ንሕና ንዓኺ፣ ድባብ ክንኸውን ንሕና ምሳኺ፣ ምሳኺ፣ ብኺዳን ንኸውን።